ሰላም ክቡራት ተኸታተልቲ ዳስና ኤክስትራ። ክሪስቲያኖ ሮናልዶ። እዛ ሽም እዚኣ ክትጽዋዕ ብቐዳምነት ዝረኣየካ ነገር እንድሕር ኣሎ፣ ሓደ ሓሙሽተ ግዜ ብሉጽ ተጻዋታይ ዓለም ዝተባህለን ኣብ ኣርባዕተ ሃገራት ተጻዊቱ ከኣ ዕዉት ዝኾነን ብሉጽ ተጻዋታይ እዩ። እዚ ሕጂ ኣብ ኢጣልያዊት ክለብ ጁቬንቱስ ኣብ ምጽዋት ዝርከብ ሮናልዶ ግና ካብ ኩዕሶ እግሪ ወጻኢ ኣብ ስድራ ቤቱ ምስ እትርኢ ክልተ ደቂ ኣንስትዮ ሓደ ወዲ ኣሕዋትን እዮም ዘለውዎ። እዚ ኣብዚ እዋን ንቤተ መዘክር ሮናልዶ ዘካይድ ዘሎ ሓዉ ግና ኩሉ ግዜ ከምዚ ሕጂ ዘለዎ ዘይኮነ ካልእ ከቢድ ጸገም ዝነበሮ ውልቀ ሰብ እዩ ነይሩ። ጸገሙ ድማ ሳላ ሓዉ ሮናልዶ ሰጊሩ ኣብዚ እዋን ህይወቱ ቀይሩ ዘሎ ኮይኑ፣ ንሕጂ ኸኣ እቲ ሽግር እንታይ ከም ዝነበረን ሮናልዶ ኸ ከመይ ገይሩ ህይወቱ ኣድሒንዎ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሂጎ ንክሪስቲያኖ ሮናልዶ ብ10 ዓመታት ዝዓብዮ ኣቦኡ ጆሴ ዴኒስ ወተሃደር ፖርቱጋል ኮይኑ ኣብ ኣንጎላ ክዋጋእ ኣብ ዝኸደሉ ግዜ እዩ ተወሊዱ። ክንዲ ሰብ ኣኺሉ ናብ ትምህርቲ ክኸይድ እንከሎ ኸኣ መንእሰይ ክኸውን ኣብ ዝጀመረሉ ኣብ መበል 17 ዓመቱ ትምህርቲ ኣቋሪጹ ሓንሳብ ከም ለኻይ ሕብሪ ሓንሳብ ድማ ከም ሰራሕተኛ ፋብሪካን ድሕሪኡ ድማ ምስ ኣቦኡ ኣብ ናይ ህንጻ ስራሕን ክሰርሕን እዩ ጀሚሩ። እዚ ይኹን እምበር ሂጎ ኣብቲ ግዜ ኣሰር ኣቦኡ እንዳኸደ ካብ ስራሕ ምስ ተፈደሰ ሕማቓት መካይድቲ ብምጥራይ ቀለቡ ኣልኮላዊ መስተን ዕጸ ፋርስን እዩ ኮይኑ። ኣብቲ ግዜ እቲ ድማ ሂጎ ኣብ ጎደናታት እታ ዝነብሩላ ዝነበሩ ፉንሻል እትበሃል ከተማ ምስ የዕሩኽቱ ይጻወትሉ ኣብ ዝነበሩ ግዜ ብጸጋመይቲ እግሩ የርእዮ ዝነበረ ብቕዓት ካብ ሓዉ ሮናልዶ ብዕጽፍታት ዝበልጽ ከም ዝነበረ እዩ ብጎረባብቱ ዝነበሩ ዝምስከረሉ። ሓደ ካብቶም ንስድራ ሮናልዶ ብቐረባ ዝፈልጥ ኣካያዲ ሓንቲ ኣብቲ ዓዲ ዘላ ንእሽተይ ክለብ ዝኾነ ማሪቴሞ ዝበሃል ሰብኣይ ብዛዕባ ሂጎ ክዛረብ እንከሎ፣ ሂጎ ንፉዕ ተጻዋታይ ጥራይ ዘይኮነ ብሉጽ እዩ ነይሩ፣ ግን ከም ሮናልዶ ኣብቲ ግዜ ዝሕብሕቦ ኣይረኸበን። ከምኡ ድማ ንሱ ሕማቓት መካይድቲ ኣጥርዩ ክብል እንከሎ፣ ናይዚ ውጽኢት ከኣ ሂጎ ብሰንኪ መካይድቱ ከም ኣቦኡ ውሉፍ መስተን ዕጸ ፋርስን ክኸውን እዩ ክኢሉ። ሮናልዶ ከኣ ወዲ 11 ዓመት እንከሎ ናብ ከተማ ሊዝበን ምስ ከደ፣ እቲ ብድሕሪኡ ምስ ኣዲኡን የሕዋቱን ዝተረፈ ሓዉ ህይወቱ መሊሱ እዩ ገዲዱ። ይኹን እምበር ኣዲኡ ኣብ ሓደ ሕክምና ሰራሕተኛ ጽሬት ኮይና ካብተን ትኽፈለን ዝነበረት 400 ፓውንድ ወርሓዊ ደሞዝ ኣኪባ ኣብ ርእሲኡ ድማ ተለቂሓ ብምውሳኽ ንሂጎ ብመንገዲ ሕክምና ወልፉ ክናገፍ እያ ፈቲናቶ። ንሱ ግና ኮቶ ነቲ ወልፊ ኣይገድፎን እየ ደኣ በለ። ኣልኮላዊ መስተ ምጭላጥን ዕጸ ፋርስ ምውሳድን ከኣ ናተይ ኢሉ ተተሓሓዞ። ኣብቲ ግዜ እቲ ከኣ ሮናልዶ ቁሩብ ገንዘብ ከጥርን ከምኡ ከኣ ናብ ማንቸስተር ዩናይትድ ክሰጋገርን ብምኽኣሉ ንሓዉ ገንዘብ ሂቡ ክሕግዞ እንዳፈተነን እንዳኣበዮን እንከሎ ኣቦኡ ብሰንኪ መስተ ኣብ ጸላም ከብዱ ብዘጋጠሞ ፍሽለት ካብዛ ዓለም ወዲ 52 ዓመት እንከሎ እዩ ተፋንዩ። እዚ ኸኣ ነታ ስድራ ከቢድ ዝኾነ ሓዘን እኳ እንተነበረ፣ መሊሱ ኸኣ ሂጎ ብሰንኪ መስተ ንኣቦኡ ከየርክቦ ፍርሒ ኣትይዎም። ሮናልዶ ድማ ኣብ ማንቸስተር ዩናይትድ ደሓን ዝኾነ ኣታዊ እንዳየእተወ ንሂጎ ካብ ወልፉ ከገላግሎ ስርሐይ ኢሉ ተተሓሓዞ። ከምዚ ኢሉ ድማ ኣብ ጎኒ ጸወታታቱ ንሓዉ ናብቲ ካብ ወልፍታት ዘገላግል ሕክምና ክእቱን ክቆጻጸርን ናተይ ኢሉ ሒዝዎ። ኣብ 2014 ከኣ ክርስቲያኖ ንሓዉ ሂጎ እንድሕር እዛ ፍጻመ ኣንጻር ኣትለቲኮ ተዓዊትና ዋንጫ ሻምፒዮንስ ሊግ ወሲድናን ድሕሪ ሕጂ መስተ ዝበሃል ከይትለክፍ መብጽዓ እተወለይ ብምባል ንሱ ተዓዋቲ ሻምፒዮንስ ሊግ ክኸውንን ሂጎ ከኣ ካብ መስተ ናጻ ኮይኑ ሳላ ሮናልዶ ኣብዚ እዋን ንቤተ መዘክር ሓዉ እንዳኣካየደ እዩ ህይወቱ ቀይሩ ዝርከብ። ነዚ ኣመልኪታ ከኣ ኣዲኡ ንሮናልዶ ክትዛረብ እንከላ ሂጎ ብጣዕሚ ኣብ ሕማቕ ኩነታት እዩ ነይሩ። ሮናልዶ ተጻዋታይ ኮይኑ ገንዘብ እንተዘይህልዎ ነይሩ ድማ ህይወቱ ኣብ ሓደጋ ምሃለወ ነይሩ። ሮናልዶ ግና ኣቦኡ ብመስተ ዕምሩ ከም ዘሕጸረ ስለ ዝፈልጥ ንባዕሉ ካብ ዝኾነ ወልፊ መስተ ይኹን ሽጋራ ናጻ ኮይኑ ወልፊ ኩዕሶ እግሪ ብምግባር እዩ ንህይወቱን ንህይወት ሓዉን ኣድሒኑ ዝርከብ ክትብል እያ ተዛሪባ። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።